ዝኸበርኩም ሰማዕትና፣ ኣብ ናይ ሎሚ መደብና ምስ ተጋዳላይ ሰኣላይ ስዩም ጸሃየ ኣብ 1999 ዝተገብረ ናይ ዝኽሪ ዕላል ክቐርብ እዩ። ክትከታተሉና ንዕድም። ሰውራ መሪር እዩ። ግን እቲ መሪር ዝገብሮ እቲ ጽምእን ጥሜትን፣ እቲ ቀዝሕን ነድን ወይ እቲ ጉዕዞን ኲናትን ኣይኮነን። ሓደ ካብ ብዙሕ ምረት ሰውራ ገና ክሳብ ሕጂ መሊኡ ዘይተጻሕፈ ወይ ዘይተገልጸ ብስም ደርባዊ ቃልሲ ዝካየድ ነቐፌታን ነብሰ ነቐፌታን እዩ። እቲ ነቐፌታን ነብሰ ነቐፌታን በቲ ቅኑዕ ትርጉሙ እንተገልጊሉ ቅቡልን ሃናጽን እዩ። እቲ ዝበዝሐ ሓፋሽ ተጋዳላይ ከምኡ ስለ ዝኣምን ከኣ ብኸምኡ እዩ ዝርድኦን ዝትግበር ዝመስሎን ነይሩ። እንተኾነ ነቐፌታ ንገለ ክስሕሎን ከብልሖን እንከሎ ንገለ ኸኣ ይደቕሶን ይርምሶን ነይሩ። ነቐፌታ ከም መጨፍለቕን መድቆስን ምሁራትን ክኢላታትን ከምኡውን ከም መግለልን መነጸልን ኣብ ቃልሲ ንዘይድለዩ ተጋደልቲ እውን ኣገልጊሉ እዩ። ስዩም እውን ተመሳሳሊ ሽግር ይጋጢምዎ። እምበኣር ተጋዳላይ ስዩም ዕላሉ ክቕጽል እዩ። ሓቢርና ንከታተል። ሬድዮ ኤረና። እታ ዝነበርካያ ኣሃዱ ሃንደሳ ከመይ ሓሊፍካያ? ከመይ ነይሩ እቲ ህይወት? መራሕ ሓይለይ እዚ ኣብታ መጨረሻ ካብ ሃንደሳ ክፋኖ ከሎ እየ ርእየዮ። መራሕ ሓይለይ ዝበሃል፣ መራሕ በጠሎን ዝበሃል ዳርጋ ሽዑ እየ ርእየዮ። ኣይትፈልጦምን ኢኻ። ኩሉ ግዜ ኣብ ጋንታ እያ። ሕጂ እታ ጋንታ በይና ተነጺላ ስለ ትነብር፣ ካልእ ሰራዊት ምሳኦም ስለ ዘየሎ፣ ኩሉ ግዜ ከኣኒ እዚ ናይ ድብያ ዓይነት ስራሓት ስለ ዝኾነ፣ ኣብዛ ጋንታ እዚኣ እቲ መራሕ ጋንታ ፈትዩካ ጽቡቕ ህይወት ክተሕልፍ ኢኻ። እቲ መራሕ ጋንታ ብገለ ነገር ጸሚዱካ ከኣኒ ሕማቕ ህይወት ኢኻ ተሕልፍ። ንትጠርዖ የለ፣ ዝሰምዓካ የለ፣ መራሕ ሓይሊ የለ፣ ኣኼባ የለ፣ ገለ የለ፣ ተነጽሎ ኣሎ። ሕጂ ኣብዚ ዳርጋ ነቶም ከማና ዝኣመሰሉ ናይ ምንጻል ዓይነት ክስታያት ብሓደ ሕማቕ መራሕ ጋንታ ይካየድ። ኣብዚ ሕጂ እቲ ህይወትና እንዳኸፍአ፣ እንዳኸፍአ፣ እንዳኸፍአ መስዋእቲ ትናፍቐሉ። ኣታ ሎምዓልትስ እንታይ ገይረ፣ ሎምዓልትስ ዝሓልፍ ግዲ ክኸውን እናልካ ትዋግኣሉ እዋናት ብዙሕ እዩ ነይሩ። ግን እቲ መስዋእቲ ኣየጋጥምን። እቲ ህይወት ግን ኣዝዩ ሕማቕ ህይወት። ተንብቦ መጻሕፍቲ ውፍር ምሰልካ፣ ምንቲ ደስ ከይብለካ ነዲዶም ጸንሑኻ። ዘይግባኣካ ኣብ ሓደ ጦፍ ጸኒሕካ ናብ ሓደ ጦፍ ዘይግባኣካ ምኻድ፣ ክሰልጥ ዘይክእል ዕማማት እናተፈልጠ ከሎ፣ መስዋእትን ገለን ርዱእ መስዋእትን እናሃለዎ ከሎ ናብኡ ምልኣኻት፣ ኮታስ ነቲ ህይወትካ ከሕጽር ዝኽእል፣ ከም ሰብ ከማን ክትነብር ዘጽልእ፣ ፋብሪኬት ዝኾኑ ነቐፌታታት ደይ ባይ ደይ፣ መዓልቲ መዓልቲ፣ ጦፍ ሰለስተ መዓልቲ፣ ኣርባዕተ መዓልቲ ጠፊኻ ቀኒኻ መጺኻ፣ ኣክንዲ ብድንጋጽን ብብጻይነትን ትረአ፣ ንዓኻ ሓደ ፋብሪኬት ተገይሩ ኣብኡ ተማሂዙ ጸኒሑ፣ ብኡ ኣጥቂዕካ፣ ሞራልካ ንምሕምሻሽ፣ ካብኡ ሓሊፉ ተሪፉ ክሳብ ንበዓል ከረንን ናብ ካልእን ንኽትስልም ምድፍፋእ፣ ክሳብ ኣብ ከረን ክነግረካስ፣ ኣብ ደገ ከረን እንዳ ቀርተላ ክንሰርሕ ከለና፣ እዚ ዋርድያስ ብዘይ ብረት ዝወፅኣሉ እዋናት ነይሩ። ምክንያቱስ እንተሰለመስ ብዘይ ብረት ይሰልም ገለ ዓይነት። ሕጂስ ክሳብ ከምዚ ደረጃ ዝበፅሓሉ ገድሊ ሓደ ኩነታት ግና እዩ። ኣብዚኣ ግን ሓንቲ እምነት ነበረትኒ፣ እንታይ ኣነ ሓንሳእ ህይወተይ ዝኸፊለ እየ ክብገስ ከለኹ ካብ ኣስመራ። ህይወተይ ስለ ዝኸፈልኩዋ ኩሎም እዞም ዝግበሩ ዘለዉ ፍጻሜታት ትሕቲ ሞት እዮም። እዚ ከምዚ ተገይረ የለ እንድሕር ክስልም ፈቲነ፣ ከምዚ ተገይረ እንድሕር ገይረሲ እታ መስዋእቲ ዝኸፍለያ ኣለኹ። ስለዚ ኩሎም እዚኦም ትሕቲ ሞትን ትሕቲ መስዋእትን ስለ ዝኾኑስ ክቕበሎም ኣለኒ። ግን መሪር እዩ። መሪር እዩ። ሓደ ሓደ እዋናት ሰባት ከም ዝጋጢሞም ምስላሞምሲ፣ ከም ቅቡል ትገብረሉ እዋናት ኣሎ። ኣብዚኣ ዲቴል ክንኣቱ። ሓንቲ ከም ባክግራውንድ እታ ዝነበርካያ ጋንታን ከም ኣቃውማ ኣበየናይ ማሕበራዊ ቁጠባዊ ሰባት ኢኹም? ደረጃ ምሁራት፣ ደረጃ ኣገልግሎት፣ ገለ ትግምቶም ብኸመይ ዝቖመት ጋንታ? ኦኬ፣ እቲ ጠንቂ ናይዚ ኩሉ እዚ ዳሕራይ ዝመጽእ ኣብ ልዕለይ ዳሕራይ እየ ዝረኸቦ እቲ መልሲ። እዛ መልሲ እዚኣ ካብ ሓደ ሰብ ን4 ዓመት፣ 5 ዓመት ዓቒርዋ ዝጸንሐ ሕቶ እዩ ዝነግረኒ። እዚኣ ከኣ መዓስ ዝነግረኒ? ኣብ ሓለዋ ሰውራ ምስ ከድና ወላ ንሓለዋ ሰውራ ክንከይድ ከለና እዩ። ኣነ ኣብ ጋንታ ናይ እምባልቆ እየ ነይረ። ኣብታ ጋንታ ናይ እምባልቆ መራሕ ጋንታ፣ መራሕ ሓይሊ ወዲ ስዩም ዝብሎ ነይሩ። ወዲ ስዩም ሽጉጥ ከይዓጠቐ እዩ ሓሊፍዎ። ኩሉ መራሕ ጋንታ እንድሕር ኮይኑ ሃንደሳ ቀልጢፉ ቡምባ ቻይና እዩ ዝዓጥቕ። ካላሽን የውርድ እዩ። ወዲ ስዩም ግን መራሕ ሓይሊ ክነሱ ካላሽን ዓጢቑ ወዲእዋ እቲ ሰብ። እዚ ሰብ እዚ እቱ ምስ በልኩት ሒዙ ብዛዕባ ማሕበርነት ይኹን ዴስነት ይኹን፣ ክሳብ ክንደይ ከም ዘንበብኩን ክተሓጋገዝ ከም ዝኽእልን ይኣምን። ወዲ ስዩም ዝኾነ ሰሚናር ዝኾነት ገለ ክካየድ ከሎ ሓድሽ ኢሉኒ ኣይኮነን ይፈልጥን እዩ። ምስኡ ኮፍ ኣቢሉ ጋዝ ወሊዕና ሙሉእ ለይቲ ኢና ዲስካስ ንገብር ንሓድር። ናይ ብሓቂ ፈትወኒ ነይሩ። ገና ብሓድሽ ከሎ። ሕጂ ምስ ወዲ ስዩም ክንደይ ዝገብር ሓደ ክልተ ወርሒ ኢና ንገብር። ክልተ ወርሒ ንገብር እሞ ወዲ ስዩም እንታይ ይብል? በቃ ኣብዛ ኣብ ከረን፣ ኣብ ከባቢ ከረን ዘላ ጋንታና ንሳ ቁሩብ ናይ መማህራን ሕፅረት ስለ ዘለዋ ኣብኣ ኸድካ ተማም ክትተሓጋገዝ ትኽእል ኢኻ። ስለዚ ኣይትሕመቕ፣ ልክዕ ከምዛ ምሳይ ኣብዚኣ ዝገበርካ ከምኣ ክትገብር ኢኻ። ትኸይድ ኣብኡ ፅቡቅ ተሓጋገዝ ገለ ኢሉ ይቕይረኒ። ተሓጒሰ እየ ዝኸይድ። ተሓጒሰ ምስ ከድኩ ኣብታ ጋንታ እቲኣ ነዊሕ ኣይፀናሕናን። ኣብ ወርሓ ተመሊስና ሓንቲ መጥቃዕቲ ናይ በዓል ባልዋ ዝበሃል መጥቃዕቲ ክንፍፅም ንመፅእ። እታ ናይ በዓል ባልዋ መጥቃዕቲ ቅድሚ ምፍፃምና ኣኼባ ግበር፣ ወዲ ስዩም እዩ ዝመርሕ ሓይሊ ዝብለካ ዘለኹ፣ ንሱ እዩ ዝእክበና እምባለኮ። ንእከብ እሞ ኣነ መጋባይ ውፃእ ኣብለኒ እቲ መራሕ ጋንታ። መጋባይ ውፃእ ኣብለኒ እሞ መግብና ነይረ፣ ገለ መለ ገለ። ድሕሪ ምግብና እቲ መራሕ ጋንታ ከመይ ነይሩ ኣኼባ ገለ ብሎ እሞ፣ ዋላ ሓንቲ ገለ ብለኒ። ሕጂ ግን ኣብኡ ሓደ ነገር ተዘሪቡ ነይሩ ኣንጻረይ። እቲ መራሕ ሓይሊ ግን ኣጸቢቑ ስለ ዝፈልጠኒ ነቲ መራሕ ጋንታ ተማም ገይሩ የስምዖ። በቃ ዳሕራይ እየ ዝሰምዓ። እቲ ክነግረካ ዳሕራይ እየ ክነግረካ ደልየ ነይረ፣ ግን እንታይ እዩ ዝብል ብሰብ እየ ዝሰምዓ ዳሕራይ። እንታይ ይብል? እዚ ስዩም ፀሃየ ዝበሃል ሲ ካብዞም ንኡስ ውርዮ ኣይኮነ ይተርፍን እዩ። ከምዚ፣ ከምዚ፣ ከምዚ ይብሎ ነቲ ኣብቲ ሓይሊ ተኣኪባትሉ ዘላ ኣባል። እቲ መራሕ ሓይሊ ወዲ ስዩም ከዓኒ ንኡስ ውርጃ፣ ወዲ ንኡስ ውርጃ ኣይኮንናን ንብል ዘለና። እዚ ሰብ እዚ ክተሓጋገዘካ ክእል እዩ፣ ንፉዕ እዩ ኢልና ሰዲድናልካ። እዚ ምሳና ክንዲ ዝወርሒ ገይሩ ብኸምኡ ዝኸሰስናዮ ኣስታይ የለን። ምሳኻ ከኣ ሓድሽ ዘሎ ወርሒ ገበረ። ደስ ንኡስ ውርጃ ምዃኑ እንዳ ንኡስ ውርጃ እዩ። ምሁር እንድዩ። ኦኬ፣ እዚ ንሰብ ካብ ምትካቡ ተስፋ ምሃቡ፣ ክሰርሕ ምግባሩ፣ ክተሓጋገዝ ምግባሩ እዩ ዝበለጸ ገለታት ኢሎም ኣብኡ ይጭድግሞ መስለኒ። ከኣ እዛ ባልዋ ዝበሃል ውግእ ንኸይድ፣ ኣብታ ባልዋ ወዲ ስዩም እቲ መራሕ ሓይልናን ካልኦት ክልተ ንፉዓት መራሕቲ ጋንታን ይስውኡና። ኣነ እቲ ኩሉ እንታይ ተኻይዱ ይፈልጥን እየ። ካብኡ ናብታ ጋንታ እዛ ዝነቕፈኒ ዘሎ መራሕ ጋንታ ናብኣ ኸይድ። ልክዕ ምስዛ መስዋእቲ ናይ ወዲ ስዩም ቅድሚ ቃልዕ ነቐፌታ ኣብ ልዕሊ ኣይነበረን። ቃልዕ ዝኾነ ነቐፌታ ሽዑ እዩ ኣብ ልዕሊ ይጅምር። እንታይ እቲ ኩነታቱ ኣይፈልጦን እየ። እዚ ድሕሪ ክንደይ ዓመት ዳሕራይ እየ ዝፈልጦ። ብኸምዚ 3 ዓመት ድዩ ገለ ክፉእ እዋናት ይሓልፍ። ዘይከውን መጥቃዕቲ፣ ዘይከውን ኣብ ዘይከውን ፍጻሜ ምልኣኽ፣ ዘይከውን ስርሒታት ምግባር፣ ዘይከውን ምኽንያታት እናፈጠርካ ንዓይ ክሳይ ምግባር፣ እዚ ዳርጋ ኣብ ክጽለለሉ ዝበጽሕ ደረጃ የብጽሕ። ግን ኩሉ ግዜ ብበይንኻ ብምንጻልን፣ መስዋእቲ እዩ እቲ ልዕሊ ኩሉ ብዝብል እምነትን ክጽምኦን ክሰግሮን ይፍትን ነይረ። ግን መሪር እዩ፣ ኣዝዩ መሪር። ኣብ ገለገለ እዋናት ዋላ ደርቢዩካ ክኸይድ፣ ዋላ ብዛዕባኻ ከይተገደሰ ክኸውን፣ ዋላ ሓሚምካ እውን ቁሩሕ ዘይብለካ ዓይነት ሰብ እዩ ኮይኑ። ኮታስ እታ መስዋእቲ ኣብያ እምበር፣ ግናይ እዋናት ነይሩ። ታሪኽ ነዊሕ ስለ ዝኾነ ኣብ በይኑ ካልእ መዓልቲ ንዛረበሉ ንኸውን። ስለዚ ብኸምኡ ይኸይድ እሞ ኣብ መጨረሻ 3 ዓመት ሙሉእ ተኻኽ ምስ በልና ክልተ ሰለስተ ግዜ ደብዳቤ ጽሕፈሉ ኣነ። ኣነስ ሻዕብያስ ብዘይካ ኣብዛ ጋንታ እዚኣ ካልእ ኣይፈልጣን እየ። ኣብዛ ጋንታ እዚኣ ኮይነ ከኣ እንድሕር ደኣ ንኡስ ቡርዣ ኮይነ፣ እንድሕር ደኣ ተበላጺ ኮይነ፣ ገለ ኮይነሲ እቲ ፖለቲካዊ መርመራ ዝካየደሉ ናይ ሻዕብያ ኣብኡ ይኸይድ እሞ ጸረ ሻዕብያ እንድሕር ኮይነስ ይቀንጸል። ኣነስ መን እየ ክፈልጥ ዘለኹ? ኣነ ግን ከምታ ካብ ኣስመራ ህይወተይ ክኸፍል ዝመጻእኩ ከምኣ እየ ዘለኹ። ኢንፋክት ትሕቲኡ፣ ትሕቲኡ፣ ትሕቲኡ። ስለዚ ብዝኾነን ዘይኮነን ንኣሽቱ ቆልዑ መሻክን ትምህርቲ ዘይብሎም ቆልዑ ክንምህሮም ዝግብኣና ቆልዑ ከነማዕብሎም ዝግብኣና ግቡእ ካብ ኣባና እናነጸልካ ንሳቶም ከም ዝነቕፉ እናገበርካ 3 ዓመት ሙሉእ ግን ስለምንታይ? ስለምንታይ ከ ንሓደ የሚንሲ ኣብ ጋንታ ካብ ሓይልኻ ን3 ዓመት ሙሉእ ከመይ ጌርካ ትሕዞ? ስለምንታይ ትሕዘኒ? የሚን እየ። የሚን ኢኻ ትብል ኣብዚ ኣኼባ ናይ 30 ሰብ ኣኪብካ የሚን እዩ፣ ዝንቡል እዩ፣ ከምዚ እዩ፣ ከምዚ እዩ፣ ከምዚ እዩ፣ ክጋደሉ ይኮኑ ጽኒሕ ኢሎም ገዲፎምና ክኸዱ እዮም ክሳብ ምባል እዩ ዝዝረብ ነው። ክሳብ ከምዚ እናልካ እዚ ከምዚ እንድሕር ኮይነ እዚ ዘይሰደኒ ሰለስተ ግዜ ኣርባዕተ ግዜ እዚ ኣፕሊኬሽን ጽሕፍ ክኸይድ ኣብቲ ዝጻረየሉ ቦታ ክጻረ ሰለስተ ኣርባዕተ ግዜ ኣኼባ ይእከብ፣ ነቲ ወረቐተይ ድማ ኣብኡ ይቕደድ። ስለዚ ዘይኮነ ነገር ኣብ ልዕለይ ይግበር ከም ዘሎን ኣብ ሓደ ውሻጠ ተሓቢእኻ ንድሌትካ ንምፍጻም ሰባት እናቐጥቀጥካ፣ ሰባት እናሕለፍካ፣ ዝስልሙ ዝስልሙ፣ ሱሳይድ ዝገብሩ ሱሳይድ ዝገብሩ፣ ከምኡ ከዓኒ ምርር ኢሎም ገሊኦም ከዓ ተሓምሺሾም ክነብሩ ዝግበር ነበረ። ኣብ ውሽጢ ውሻጠ ተሓቢእካ ዝግበር እምበር ፍጹም ናይ ሻዕብያ ተግባራት ከም ዘይኮነ እውን ይርድኣኒ ነይሩ። ካበይ ኢኻ እሞ ክትከይድ? ከይድካ ትጠርዓሉ ካልእ ኣሃዱ ዝበሃል የለን። ከይድካ ሓይልታት ተዝህሉ ብጥቓኻ ከም ጸገማት ኣጋጢሙና ኢልካ ትውከሰሉ የለን። ግን ወረቐት ትጽሕፍ፣ ኣብ ጸሓይ ትብሎ፣ ኣብ መራሕ ሓይሊ ይበጽሕ፣ ኣብ ገለ ይበጽሕ፣ እቶም ወረቐት ተቐይደን ካልኣይ መቐጥቀጢ ኢኻን ካልኣይ ምግብና መቕጽዒ ኢኻን ካልኣይ ምንፍሓኽን እዩ። ስዩም እቲ ንብዙሕ ተጋዳላይ ዘጋጥሞ ምረት ሰውራ ጥራይ ኣይኮነን ሰጊሩ። ካብ ብንግሆኡ ክስለፍ እንከሎ ንኹሉ እቲ ዝነበሮ ውልቃዊ ዕድላትን ዕቤትን ራሕሪሑ በጃ ህዝቡ ክስዋእን ክስየፍን ስለ ዘንቀለ እቲ ኣብ ሰውራ ዘጋጥሞ ጸቕጥን መከራን ተጻዊሩ ነቲ ኣሚኑሉ ዝመጸ ቅዱስ ዕላማ ክትግብር ኣብቲ መሪር ቃልሲ ድርብ ምረት ከሕልፍ ተገዲዱ። ሬድዮ ኤረና። ነዚ ጉዳይ እዚ ክተፅንዕ ሕጂ እዛ በጦሎኒ እዚ ኣይተኣከበትን። ንሕና እውን ነዚ ጉዳይ እዚ ክነፅንዕ ሕጂ ግዜን ክሳይን የብልናን። ሕጂ ጉዳይካ ከምቲ ዝጠለብካዮ ንሓለዋ ሰውራ ክንሰደካ ኢና። ሓለዋ ሰውራ ምስዳድካ ግን ክትፈልጥ ኢሉኒ ገበነኛ ኮንካ ዘይኮነ ገለ ኮንካ ዘይኮነ፣ እዚ ጉዳይካ ዝበሃል ዘሎ ንክፃረ ጥራይ እዩ። ዋላ ገበነኛ ኩን ዋላ ገለ ኩን ኣይግድሸኒ፣ እንቋዕ እዛ ዕድል እዚኣ ተረኽበት። ሕጂ ድሕሪ 4 ዓመት እዛ ነገር እዚኣ ተረኺባ ብከምዚ ዓይነት ዝንባሌን ገለታት ዝበሃል ነገር ኣይርድኣንን እዩ። ገለ ተባሂልና ንሓለዋ ሰውራ ይወርድ። ኣነ ግን ሕጂ እንታይ እዩ ኣብቲ ሓለዋ ሰውራ ድዩ ገለ ዝበሃል ቦታ ናይ ሻዕብያ ምስ ከድኩ ኩሉ እቲ ዕላማታት ናይ ሻዕብያ ኣንቢበ ዝመፃኹ ኮታስ ኣብኡ እዩ ዘሎ ሓንጎለይ። ኣብቲ ዕላማታት ስለ ዘለኹ ሓደ ተንኮለኛ ሰብ ተፀጊዑ ሰብ ትኽክብል ከም ዘሎ ጥራይ ዝርድኦ እቲ ወዲ። ኣብኡ ምስ ከድኩ ኩሉ ነገር ክቀላላይ ዋላ ሓንቲ ዝኾነ ነገራት የብለይን ኢለ እዚ ብምሉእ ነብሰ ተኣማንነት እየ ከይደ። ዝገርመካ ኣብ ሓለዋ ሰውራ ንኸይድ፣ ኣብኡ ምስቲ ኩነታትና ክኸውን ይኽእል ናይ ድሕሪ መስመር እዩ እቲ ሓለዋ ሰውራ ከዓ፣ ዝኾነ ሕቶ ከይሓተቱኻ ነዊሕ መዓልትታት ዝገበርናሉ እዋናት ኣሎ። ምፅእ ኢሎም ክፍድዱኻ እንታይ እዩ ገበንካ እንታይ እዩ ክስታይካ ከይረኣዩ ምናልባት ብኡ ፀብፃባት መፂኦም ድዩ ገለ ክፍድዱኻ ዝፍትኑ እዋናት ኣሎ። ግን ክፍድዱኒ ይከኣሉን ክፍድዱኒ ኣይክእሉን እዮም። ሓቂ ከም ዘለንን ኣብቲ ሓቀይ ክመውት ከም ምዃነይን ቀቢፅ ምዃነይን ዝተረዲኦም። ኣብቲ ዝተፈላለዩ ውግኣት ሕጂ ዳርጋ ከምኡ ዓይነት ክስታያት ነይሩኒ። ንመስዋእቲ ይጎይ ነይረ። ቀዲማ ባዕላ ትመፅእ እታ መስዋእቲ እውን ፅቡቅ ነይሩ እየ ዝብል። ኣብ ኩናት ምስ ፅናሕና ዝገርመካ እቲ ኩሉ ፍቅሪ ኣበላሽዮም ዝፀንሑ ብምሉእ እቲ ፍቅሪ እንደገና እዩ ዝምለስ። ምሳይ ዋጭዋ ይፀወታ ሰሓቅ ገለመለ ይመፅእ። እዚ እቲ መራሒ ጋንታ የሕምሞ። እንደገና ነዛ ህይወት እዚኣ ንምብራዝ ከዓ ክልተ ሰለስተ ሰባት ወዲቡ ከዓ ነቕፌታታት ግብር ኣቢሉ ዝኾነት ኣኼባ ግብር ኣቢሉ ከዓ መሊሹ ከዓ ነቲ ህይወት ብከምኡ ደረጃ እዩ ዝብርዞ ነይሩ። ሕጂስ ከምዚ ዝገብር ሰብ ንሱ እዩ ገበነኛ እምበር ኣነ እንታይ ገበን ኣለኒ? ሕጂ ሓለዋ ሰውራ ካብ መፅኻ እቲ ጉዳይ ክፃረ ይብል። ኣብ ሓለዋ ሰውራ ካብ ዘርካ ስቴፕ ባይ ስቴፕ ሓንሳእ ስቕ ኢሎም ሪኢኻ ሓንሳእ ፀኒሖም ክፍድዱኻ ክፍትኑ ክህደድ ኣይከኣልኩን። ኣብ ሓለዋ ሰውራ ሓደ 7 ወርሒ 6 ወርሒ ጌርና ንኸውን ኢና። ምዝራቕ ስለ ዝነበረ እዚ ናይ ሻድሻይ ወራር ኩነታት ስለ ዝነበረ ኣይፀናሕናን። ኣብቲ ሰሜናዊ ባሕሪ ወርሒ 10 ነይርና ኣብ 81። ዳሕራይ ኣብዚ ወርሒ 2ታት ገፁ ምስቲ ኩነታት ናይ ሻድሻይ ወራር ብዓንሰባ ጌርና ኣብ ዓንሰባ ግዝያዊ ዛሬባ ገይሮምልና ኣብኡ ከምዚ ኢልና ስጋዕ ሳሕል ንመፅእ ኣብ ሳሕል ንኣቱ። ኣብ ሳሕል ሕጂ ማእሰርቲ ኮይኑ ትስምዓኒ ዝገርመካ ኣብቲ መግለፂ እንዳ ሻዕብያስ ኣሃዱታትኩም ቤት ማእሰርቲ ቤት ማእሰርትኩም ከዓ ሰላም። ምክንያቱ ሓደ ብዘረባ ናይቶም ተወዳዲቦም ዝነቕፉ ዝነበሩ ናይ ሃንደሳ ንሰለስተ ኣርባዕተ መዓልቲ ፀሚመ ስለ ዝነበርኩ ሰብ ዝበሃል ፀሊአ እየ። ብፍላይ ሰብ ክዛረብ ከሎ ኣብቲኣ ግን ኣብ ሓለዋ ሰውራ ድምፂ ቋርፅ ድምፂ የለን ስለ ዝኾነ ሰብ ርጉም ስቕ ኢሉ ምስ ረኣኽዎስ ፈትየዮ እቲ ቦታ። ስቕ ክብል ኣለዎ ባታ እዚ ሰብ ዝረሳሕ ሰብ ጥራይ እየ ዝብል ነይረ። ሕጂ ዕረፍቲ ማእቶት ክትበሃል ከሎ ቀዳማይ ኣነ እየ፣ ኩዕታ ክበሃል ከሎ ቀዳማይ ኣነ እየ፣ ማይ ክበሃል ከሎ ቀዳማይ ኣነ እየ። ሕጂ ይገርሞም ነይሩ እቶም ሓለዋ ሰውራ ይገርሞም። ከም ህይወት መሪፀዮ ከም ህይወት ወሲደዮ። ሕጂ እዚ ደኣ ሰላም እንዲ እዚ ደኣ ቤት ማእሰርቲ መኣስ ኮይኑ ቤት ማእሰርቲ ሳብቲ ምክንያቱ ኣብ ሃንደሳሲ 3 ዓመት ኣገልጊለ ናይ ልዕሊ 3 ዓመት ምግብና እናተኣወድኩ እየ ወፂአ ካብ ሃንደሳ ምግብና ከይወዳእኩ እየ ወፂአ። ሕጂ ኣብቲ ፅሑፈይ ከዓ ዝገርመካስ እንድዒ ነብሰ ተኣማንነት ስለ ዝነበረኒ ንሻዕብያ ክፈርሖ ኣይክእልን እየ። ምክንያቱ ኩሉ ነብሰይ ኣሚነሉ እንድየ መፂአ። ሕጅስ ኣብቲ ፅሑፈይ ሕጅስ ዝኾነ ሰብ ፀሓፍ ኢሎሞ ታሪክ ናይቲ ኩነታት ኣመፃፅኡ ገለ መለሲ 10 ገፅ 5 ገፅ 3 ገፅ ይፅሕፍ። ኣነ እንድዒ ክሳብ 500 ገፅ ፅሒፈ ክኸውን እየ። እታ ርእሲ ዝሃብኳ ከዓ ዝገርመካ እንድዒ ሻዕብያሲ ዝቐትሉ እንተዝኾኑ ሽዑ ምቐተሉኒ እየ ዝብል ኣነ። ምክንያቱስ ሓቂ እየ ዝዛረብ ነይረ። ሰለስተ ናይ ፀልማት ዓመታት ኣብ ሃንደሳ ኢለ እቲ ኣርእስቲ ሂበዮ። እተን ሰለስተ ናይ ፀልማት ዓመታት እቲ ኣብ ሓለዋ ሰውራ ዝነበርኩ ፀልማት ኣይኮነን ንዓይ ብርሃን እዩ። ሓደ ሰብ ኩሉ ኣደቡ ሒዙ ኣሳፊሑ ኣፅቂጡ ኣይዛረብ ኣይብል ንጠፍ ክትብሎ ከለካ ማእቶት ይነጥፍ። እቱ ምስ ኣብታ ገዛ ከዓ ኣፅቅጥ ብዘይ ጉዳዩ ኣይትንክፈካ ብጉዳዩ ኣይዛረብ ጉዳዩ ዝዛረብ እንተኮይኑ ከማን ኣብቲ ደገ ከይዱ ምስ ዝምልከቶ ሰብ ይዛረብ። ተረዲእካ ኣሎ? ንዓኻስ ከም ሰብሲ ኣይትንክፈካን እዩ። ኩላ ዕትሮ እያ ኮይና። ሕጂ ፈትዮ እየ። ሕጂ ይገርሞም ነይሩ ዝኾነ እሱርሲ ተኣሲሩስ ዕምም ይብል እዩ። ንስኻ ግን ከመይ እዩ? ዕምም ዝበሃል የብለይን። ማእቶት ትበሃል ከላ ክጎይ የለን ጥራይ እግርኻ ኢኻ ትኸይድ። ወዲ ከተማ እየ። ፈፂሙ ይስምዓኒ ነይሩ። ምውራድ በሎ ምሽካም በሎ ምፍንቃል እምኒ በሎ ገለ በሎ ገለ በሎ። ዳሕራይ ከዓ ንኣባላት ምምሃር ኣብቲ ቤት ኣብኡ ሕጂስ 6 7 ወርሒ ገይረ ክሳብ ሓምሻይ ክፍሊ ዘብፃሕዎም ቆልዑ ነይሮም። ዝገርመካ ኣብቲ ውሽጢ ሓለዋ ሰውራ ዳርጋ ገለገለ ለውጥታት እናገበርኩ መፂአ። ኣብቲ ደሓን ሰብ ዝዛረበሉ ቦታ ምስ ወሰዱኒ እሞ ከዓ ሬድዮ ዘይንሰምዕ ስለምንታይ ሰብ ሬድዮ ዘይሰምዕ? ኣነሲ ሰለስተ ቋንቋ ክእል እየ። ሕጂ ስምዕ ክውዕል እሞ ተርጒመስ ዳሕራይ ዘይነግሮም ኢለስ ከም ሕቶ የቕርቦ ነዚ። ከም ተቃውሞ ኣይኮንኩን ከም መሰል ጎዲልዎ ኣይኮንኩን ዘቕርቦ ብቕንዕናሲ ከምኡ ዝገብር ሰብ ስኢኖም እዮም ዝኾኑ ካብ ዝብል እየ ክሳይ ዝብል ይብሉ ከዓ ነይሮም። ዝገርመካ ራድዮስ ንመጀመርያ ግዜ ብሓለዋ ሰውራ ንዓይ ተዋሂባ። ንመጀመርያ ግዜ ቢቢሲ ሰምዕ፣ ራድዮ ፈረንሳ ሰምዕ፣ ራድዮ ገለ ሰምዕ፣ ራድዮ ገለ ሰምዕ፣ ሙሉእ መዓልቲ ብቴፕ ከይቀዳሕኩ ምስቲ ሬድዮ እናተዛረበ ይትርጉም። ትርጉም ቢዚ እየ ኮይነ። ዳሕራይ ምሸት ሰዓት 8 ድዩ ገለ ኣብ ሰድያ ደው ኢለ እዛ ኩላ ሰብ ትእከብ፣ ነዛ ኩላ ሰብ ዜና ሙሉእ መዓልቲ ዝወዓለ ይነግራ። እዚ ሕጂ ንዓይ ሓጎስ ይፈጥረለይ ነይሩ፣ የሐጉሰኒ፣ ቢዚ ከዓ ገብረኒ፣ እቲ እሱር ከዓ ሕጎስ ነይሩ። ከምዚ እናበለ እቲ ኣብ ሓለዋ ሰውራ ዝነበረ ኩነታት እዚ ከም ህይወት እየ ወሲደዮ እምበር ከም ሓደ ንቕርሕንትን ንገለን ትኸዶ ቤት ማእሰርቲ ኣይረኣኽዎን። እቲ ዘእሰረኒ ሰብሲ መፂኡ ኣብኡ ከምኡ ኢለ እዮም ነይረ። እቲ ዘእሰረኒ ሰብሲ ኣቕቲለዮ ጥፊአዮ እዩ ዝብል ዘሎ። ግን ኣምፂእኹም ኣብዚ ትምህሮ ከማንሲ ብጣዕሚ ፅቡቕ ነይሩ። ካልኣይ ከማን ነቶም ኣብኡ ተሃንድሳ ዘለዉ ኣነ ኣጋጣሚ ኮይኑ ዝለዓለ ጫፍ ስለ ዝበፅሐ ክሲ ከምዚ ገይሩ ጠፋጢፉ ገለመለ ገለመለ ናብዚ ከም ዝመፅእ ገይሩኒ ድዮም። እዚ ግን ጠለበይ ነይሩ። ሕጂ ግን መሻክል ኣለዉ፣ እቲ ሃንደሳ ዝተረፉ ኣለዉ፣ ናብ ስቡርዥዋ ተባሂሎም ተኸኽ ዝብሉ። ንሶም ከዓ ኣብዚ ኣምፂእኹም መዕረፊ ተብልዎም እዚ ፅቡቕ ነይሩ ኢለ ዝሓቶም ነይረ፣ ዝገርመካ። እዚስ መዕረፉ ቁሩብ እንታይ እዚ ዓለም ምፈለጡ፣ ንሻዕብያ ምፈለጥዋ፣ ተስፋ ከዓ ምገበሩ። ንቐፃሊ ህይወቶም ከዓ ከም ሓድሽ ኮይኖም ከዓ ምተጋደሉ እምበር ህይወት ኣይኮኑን ዘለዎም። ሓንሳእ ክስልሙ ደፍኦም፣ ሓንሳእ ንኡስ ቡርዥዋ እናረቆጥቅጥዎም፣ ሓንሳእ ብምግብና መቕፃዕቲ ለሽ ከብልዎም፣ ሓንሳእ ገለ፣ ሓንሳእ ገለ። ኣነስ ዝገርመካስ ከማይ ዝስንክት ሰብ ኣይነበረን። ኣዝየ ናይ ምስንካት ክእለት ኣማዕቢለ እየ። ምክንያቱስ ኩሉ ግዜ መቕፃዕቲ ኣላ። ተወሳኺ ሰብ እዩ ዝመፀኒ እምበር ኣነ ሰብኣይ ዝፀንሖ። ኣብ ኣለኹ በቃ ኩሉ ግዜ። ሕጂ እዚ ከምኡታት እዩ ነይሩ። በዛ ስዩም ኣብ መወዳእታ ዝተዛረባ ተመክሮ ሓለዋ ሰውራ ጥራይ ቮልዩም መጽሓፍቲ ክጸሓፍ ዘይከኣል ኣይኮነን። ንሱ ኣብ ሓለዋ ሰውራ ንዝነበረ ምረትን ሽግርን ከም ቅቡል መስርሕ ምጽራይ ንጽህንኡን ቅንዕንኡን ተቐቢሉ፣ ንኹሉ ብድሆታት መሊኹን ስዒሩን፣ ነቲ ኣሚኑሉ ዝተሰለፈ ውድብ ምእንቲ ርሁው መጻኢ ህዝቡ ዝናብ ኣጽዋር ተጻዊሩ ኣብ ውዑይን ዝሑልን ቃልሲ ተሳቲፉ ንዘለኣለም ክዝከር ዝነብር ረዚን ታሪኽ ቃልሲ ክስንድ በቒዑ እዩ። ስዩም ነብሱ ረሲዑ ብንጹህ መንፈስ ብቕንዕና ንህዝቡ ከገልግል ዝውፈ ተባዕ ተጋዳላይ እውን እዩ ነይሩ። ቅድሚ እዚ ናብ ማእሰርቲ ዘብጽሖ ብላዕለዎት ሓለፍቲ ግንባርን መንግስትን ዝተላዕለ ሕቶ ለውጥን ምምስራት ቅዋማዊ ዲሞክራሲያዊ ስርዓትን እውን እንተኾነ ንህዝብን ሃገርን ይጠቅም እዩ ዝብሎ ርእይቶታት ካብ ምቕራብ ድሕር ኣይብልን እዩ። ሕቶ ለውጢ ምስ ተላዕለ እውን ስዩም ከም ቀደሙ ንሃገርን ህዝብን ይጠቅም እዩ ዝብሎ ሓሳባትን ርእይቶን ብቓልዕ እዩ ኣብተን ሽዑ ዓንቢበን ዝነበራ ጋዜጣታት ብሕቲ ጽሒፉ። እንተኾነ እቲ ኣብ ህዝባዊ ግንባር ልዑል እምነት ዝነበሮ ብዘይ ዝኾነ ይኹን ሓጢኣት ኣብ ሓለዋ ሰውራ ንዝቐየዶ ውድብ ቃልሲ ህዝቢ ንምዕዋት ክብል እውን ክሳብ መጨረሽታ ብልዑል ተወፋይነት ዘገልገሎን ዝተላእኮን ተጋዳላይ ርእይቶኡ ስለ ዝጸሓፈን ስለ ዘቃልሐን ጥራይ ብኸምዚ ዝኣመሰለ ጨካን ኣተሓሕዛ ንልዕሊ 13 ዓመታት ደሃዩ ኣብ ዘይስምዓሉ ጽሙው በረኻ ክቕይዶ ይኽእል እዩ ዝብል ግምት ኣይነበሮን። ግን ከኣ ስዩምን ብጾቱን እቲ ዘልዓልዎ ቅኑዕ ርእይቶን ቅዱስ ሓሳብን ውዒሉ ሓዲሩ ኣብ ሓራ ኤርትራና ከም ዝረጋገጽ ኣየጠራጥርን እዩ። ሬድዮ ኤረና። ዝኸበርኩም ሰማዕትና፣ እዚ ብዝኽሪ መስከረም ኣቐዲሙ ምስ ተጋዳላይ ሰኣላይ ስዩም ጸሃየ ካብ ዝተገብረ ቃለ መሕትት ተቖንጪሉ ዝተወስደ ዕላል ኣብዚ ተዛዚሙ ኣሎ። ብኻልእ መደባትና ክሳብ ንራኸብ ሰላም ምስ ኩልና።